ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፈለማ ኣርእስታቱ። ፋብሪካ ባናቶም ዘቤታዊ ጠለብ ሳልሳ ንምምላእ ትነጥፍ ኣላ። ኣብ ዞባ ሰሜናዊ ቀይሕ ባሕሪ መደባት ኮም ዝመርሖ ከባብያዊ ጽሬት ተገምጊሙ። ሰራዊት ዒራቕ ኣብ ሃገሩ ዓስኪሩ ዘሎ ሰራዊት ልፍንቲ ሃገራት ምዕራብ ክወጽእ ጸዊዑ። ፕሬዚደንት ፑቲን ኣብ 2024 ኣብ ምርጫ ክሳተፍ ዘኽእል ምትዕርራይ ቅዋም ክግበር ንዝሓለፈ ውሳኔ ኣጽዲቑ። ኣብ ኣለቡ ንኡስ ዞባ ሃይኮታ ተደኲና ትርከብ ፋብሪካ ባናቶም ኣብ ዝተፈላለየ ከባቢታት ዞባ ጋሽ ባርካ ንዝፈረየ ኮሚደረ መስሪሓ ብምዕሻግ ዘቤታዊ ጠለባት ሳልሳ ንምምላእ ትነጥፍ ኣላ። ኣካያዲ ስራሕ እታ ፋብሪካ ሌተና ኮሎኔል ተኪኤ ወልዱ፣ እታ ፋብሪካ ኣብ መዓልቲ 5000 ኩንታል ኮሚደረ ናይ ምምስራሕ ዓቕሚ ከም ዘለዋ ጠቒሱ፣ ኣብ ፕሮጀክትታት ሕርሻ ገርሰት፣ ፋንኮራዊ፣ ፋንኮ ጽሙእ፣ መሎበር፣ ዓዲ ዑመር፣ ኣፍሂምቦልን ከርከበትን ንዝፈረየ ኮሚደረ ተቐቢላ፣ ኣብ ናይ 250ን 450ን ግራም ታኒካታት ትዕሽግ ከም ዘላ ገሊጹ። ኣብ ኮርፖሬሽን ዘራእትን ጥሪትን ሓላፊ ምምሕዳርን ቴክኒክን ኣቶ መሓመድ ዓብደላ ብግድኡ፣ እታ ፋብሪካ ኣብ ርእሲ እቲ ዘቤታዊ ጠለብ ሳልሳ ንምምላእ እተካይዶ ዘላ ጻዕሪ፣ ነበርቲ ናይቲ ከባቢ ምስ ዘበናዊ መስኖኣዊ ሕርሻን ንጥፈታት ኣግሮ ኢንዱስትርን ክፈላለዩን ሰሪሖም መነባብሮኦም ክመርሑን ዝሕግዝ ባይታ ፈጢራ ምህላዋ ሓቢሩ። ሰራሕተኛታት ብወገኖም፣ እታ ፋብሪካ ኣብ ርእሲ እቲ ምንጪ ቁጠባዊ እቶቶም ኮይና ምህላዋ፣ ምስ ቴክኖሎጂ ምስናዕ ክላለዩን ልምዲ ስራሕ ከጥርዩን ባይታ ፈጢራትሎም ከም ዘላ ገሊጾም። ካብ ዝተፈላለዩ ኮሌጃትን ናይ ሞያ ኣብያተ ትምህርትን ዝተመረቑ መንእሰያት ድማ፣ ንዝቐሰምዎ ክልሰ ሓሳብ ብግብሪ ክሰርሕሉን ተመክሮ ክድልቡን ከም ዝሓገዘቶም ሓቢሮም። ኣብ ዞባ ሰሜናዊ ቀይሕ ባሕሪ ኣብ 2019 ዝተሰላሰለ መደባት ኮም ዝመርሖ ከባብያዊ ጽሬትን ገስጋሱን ብምግምጋም፣ ኣብ 2020 ክትግበሩ ኣብ ዝተወጠኑ መደባት ንምዝታይ ዝዓለመ ርክብ ዝሓለፈ ሰሙን ኣብ ከተማ ባጽዕ ተኻይዱ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ኣብ ዘስምዖ ቃል፣ ኣብ ዝሓለፈ ዓመት ካብ ዝተሰላሰለ ንጥፈታት ዝተቐስመ ተመክሮታት ቀሊል ከም ዘይኮነ ጠቒሱ፣ ዝተረፈ ዕማም ኣብዚ ዓመት እዚ ብምልኣት ንምትግባር ውርጹጻት መደባት ብምሕንጻጽ ዕቱብ ተበግሶ ተወሲዱ ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ጥዕና ኣቶ ተስፋይ ተስፋጽዮን ድማ፣ ከባብያዊ ጽሬት መሰረት ጥዕና ብምዃኑ ብዕቱብ ተታሒዙ ይድፍኣሉ ከም ዘሎ ጠቒሱ፣ ውህደት ናይ መሻርኽቲ ኣካላት ብሓፈሻ፣ ናይ መራሕቲ ሃይማኖት ከኣ ብቐንዱ ከም ዘድሊ ኣዘኻኺሩ። ኣብቲ ጨንፈር ሓላፊ ኣሃዱ ከባብያዊ ጽሬት መንእሰይ ሓጎስ ሚልክያስ ብግድኡ፣ ብመንጽር ብዝሒ ህዝብን ጂኦግራፍያዊ ኣቃውማን፣ ኣብ ንኡስ ዞባታት ኣፍዓበት፣ ገልዓሎ፣ ፈሮን ጊንዳዕን ፍሉይ ኣተኩሮ ተዋሂቡ ክስርሓሉ ምዃኑ ጠቒሱ፣ ቀረብ ናውቲ ንምርግጋጽ ምስ ፋብሪካ ውጽኢት ፕላስቲክ ኤርትራ ዝርርብ ተኻይዱ ከም ዘሎ ገሊጹ። ኣብቲ ሚኒስትሪ ዳይሬክተር ከባብያዊ ጥዕና ዶክተር ዞሚ ኣለሙ፣ ኮም ዝመርሖ ከባብያዊ ጽሬት ካብ ስትራተጂያዊ መደባት ሚኒስትሪ ጥዕና ምዃኑ ብምግላጽ፣ ይቕረታ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ክልተ ዓመታት ዝተሳለጠ ኣተባባዒ ንጥፈታት ነቲ መደብ ብምልኣት ንምትግባር ንዘሎ ቅሩብነት ዘረጋግጽ ከም ዝኾነ ብምጥቃስ፣ ደግሲ ንኸየጋጥም ጥቡቕ ምክትታል ከም ዘድሊ ኣገንዚቡ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ ቃል፣ ዛጊት ተረኺቡ ዘሎ ውጽኢት ኣተባባዒ ከም ዝኾነ፣ ንምዕቃቡ ድማ ዕቱብ ምክትታል ከም ዘድሊ ብምጥቃስ፣ ዝተረፈ ብኣድማዕነት ንምስልሳል ክሳብ ታሕቲ ዝወርዳ ናይ ትግባርን ምቁጽጻርን ሽማግለታት ቆይመን ከም ዘለዋ ገሊጻ። ጨንፈር ሃማደ ንኡስ ዞባ ሎጎ ዓንሰባ ካብ ኣባላት ዝተዋጽአ ገንዘብ ን28 ስድራ ስውኣትን ደቂ ስውኣትን ሓገዝ ኣበርኪቱ። እተን ነዚ ሓገዝ ዘበርከታ ደቂ ኣንስትዮ፣ ነበርቲ ምምሕዳራት ከባቢ ሊባን፣ ደቂ ሸሓይ፣ ዴዳ፣ ቁርና ኾዶን መቐርካን ምዃነን ጸሓፊት እቲ ጨንፈር ወይዘሮ ጸጋ ሃብተ ጠቒሳ፣ እተን ዝተረፋ ምምሕዳራት ከባቢ እውን ተመሳሳሊ ተበግሶ ከም ዝወስዳ እምነታ ገሊጻ። ሓላፊት ጨንፈር ወይዘሮ ጽገወይኒ ገብረስላሴ ብግደኣ፣ እዚ ዓመት መጸ ብደቂ ኣንስትዮ ዝውሰድ ንስድራ ስውኣት ናይ ምሕጋዝ ተበግሶ፣ ኣካል ናይቲ ኣብ ውሽጥን ወጻእን ዝነብር ዜጋ ንዝተጸገሙ ወገናቱ ዝገብሮ ናይ ምሕጋዝን ምሕብሓብን ባህሊ ከም ዝኾነ ገሊጻ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ነቲ ዝተኻየደ ሓገዝ ድሕሪ ምምስጋን፣ እቲ ደገፍ ክንዮቲ ቁጠባዊ ረብሓ ዝኸይድ ትርጉም ከም ዘለዎ ብምጥቃስ፣ እቲ ሓላፍነት ናይ ነፍሲ ወከፍ ዜጋ ምዃኑ ገሊጹ። እዚ ድምጺ ሓፋሽ ኤርትራ እዩ። ሰራዊት ዒራቕ ኣብ ሃገሩ ዓስኪሩ ዘሎ ብኣሜሪካ ዝምራሕ ሰራዊት ልፍንቲ ሃገራት ምዕራብ ብህጹጽ ክወጽእ ጸዊዑ። እቲ ሰራዊት ነዚ ጻውዒት እዚ ዘቕረበ፣ ኣሜሪካ ካብ ዝሓለፈ ቀረባ መዓልታት ንዒራቕን ሶርያን ኣብ ዘዳውብ ከባቢታት ብዘካየደቶ ደብዳብ 18 ኣባላቱ ድሕሪ ምቕታሎም እዩ። እቲ መጥቃዕቲ ካብ ምግሃስ ሉዓላውነት ዒራቕ ፈሊኻ ዝረአ ከም ዘይኮነ ዝገልጹ ኣዘዝቲ ናይቲ ሰራዊት፣ ብመሰረት ኣብ መጀመርያ ወርሒ ጥሪ ዝሓለፈ ውሳኔ ጠቕሊሉ ክወጽእ ኣተሓሳሲቦም። ባይቶ ዒራቕ ኣብ ሃገሩ ዓስኪሩ ዘሎ ግዳማዊ ሰራዊት ክወጽእ ብ5 ጥሪ ውሳኔ ከም ዘሕለፈ፣ እንተኾነ ግን ብኣሜሪካ ተቐባልነት ስለ ዘይረኸበ ክሳብ ሕጂ ተግባራዊ ከም ዘይኮነ እዩ ዝፍለጥ። ዝምድና ኣሜሪካን ዒራቕን ምምሕዳር ፕረሲደንት ዶናልድ ትራምፕ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ኣብ ባቕዳድ ድሕሪ ምቕታሉ ብኣሉታ ከም እተጸልወ ናይ ቀረባ ተዓዘብቲ ይገልጹ። ፕረሲደንት ሩስያ ቭላድሚር ፑቲን ኣብ 2024 ናብ ምርጫ ክሳተፍ ዘኽእል ምትዕርራይ ቅዋም ክግበር ብባይቶ ሃገሩ ንዝሓለፈ ውሳኔ ብኽታሙ ኣጽዲቑ። ብመሰረት እቲ ምትዕርራይ ቅዋም፣ ፕረሲደንት ፑቲን ኣብ ምርጫ 2024 ተሳቲፉ ምስ ዝዕወት፣ ክሳብ 2036 ኣብ መሪሕነት ክጸንሕ እዩ። ባይቶ ሩስያ ነቲ እማመ ዝሓለፈ ቀረባ መዓልታት ከም ዘጽደቖ ዝፍለጥ ኮይኑ፣ ፕረሲደንት ፑቲን ብባይቶ ሃገሩ ንዝሓለፈ ውሳኔ ከም ዝቕበሎ ኣብ እዋኑ ገሊጹ እዩ። 67 ዓመት ዝዕድሚኡ ፕረሲደንት ፑቲን ንሩስያ ን20 ዓመታት ከም ፕረሲደንትን ቀዳማይ ሚኒስተርን ብምዃን ይመርሕ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ። ፋብሪካ ባናቶም ዘቤታዊ ጠለብ ሳልሳ ንምምላእ ትነጥፍ ኣላ። ኣብ ዞባ ሰሜናዊ ቀይሕ ባሕሪ መደባት ኮም ዝመርሖ ከባብያዊ ጽሬት ተገምጊሙ። ሰራዊት ዒራቕ ኣብ ሃገሩ ዓስኪሩ ዘሎ ሰራዊት ልፍንቲ ሃገራት ምዕራብ ክወጽእ ጸዊዑ። ፕረሲደንት ቭላድሚር ፑቲን ኣብ 2024 ኣብ ምርጫ ክሳተፍ ዘኽእል ምትዕርራይ ቅዋም ክግበር ንዝሓለፈ ውሳኔ ኣጽዲቑ። ዜና ኣብዚ ይፍጸም።